ሒዝካ መጺኻ? ፊዮሪ፣ ፊዮሪ ግዜ። ንምንታይ? ንምንታይ? ሰበይተይ ሰዓል ሃሚማ። ፊዮሪ ግዜ። ትማሊ ካሪእኹም ኢኹም ምስ ሚኪ ተራኺብና ብጣዕሚ ኢንጆይ ገይርናዮ። ተሓጒስኩም ዶ? ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒኦኹ። ናሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኹም ዝናኒና ደስ ዝባሉ ቪድዮታት እኒኦ። ሓድሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተተመችኩም ላይክ ላገርኩም ጀምሩ። ኣሕዋት እስኪ ንኽድ ናብዞም ቪድዮታት ክወስደኩም። እስኪ ኣሕዋት ከም መጀመሪት ቪድዮና ትኾን ብዛ ዘላ ናይ ሳሚ ቪድዮ ኣላ ሪኢና ንመለስ። ሳሚ፣ ናበይ ንኸይድ ኣለና? ሕጂ ሰበይተይ ምስ መሓዛ ኤክሰርሳይዝ ክላስ ኣለዋ። እወ፣ እስኻ ኸ? ኣነ ምስ ጓለይ። ጓለይ? ኦ፣ ጓልና፣ ጓለይ። ጓለይ፣ ኦኬ። ደገ። ጓልና። ጻወትና። እንታይ ክትጻወቱ ኢኹም? ብሽክለታ። እዚ ብሽክለታ ከላምዳ እየ። ንጓልና? እዋ፣ ጓልና። ጓልና። ጓለይ፣ ጓልና። ኦኬ። ምስ መን እሺ፣ ቀጽል ኣብዝኻ ወይ ጉድ። ምስ መን ሓዲርክ ማለት? ይፈልጦ እዩ ዝቆልዓ። እሞ ሓዲርክ ካልተፈጸመ ነገር እኒኦ ድዩ ዋላስ? እንድዒ እቲ ሃምዛሮ እኮ ጠፊእኒ። ሓዲርካ እንታይ ድማ እዩ ክፍጸም? እንድዒ እንታይ ይፈልጥ ኣነ? ኣቲ ሮዚ፣ ክንደይ ግዜ ድየ ዝዛረበኪ? እንታይ ኢለኪ? እንታይ እናመኸርኩ ነይረ? ኣሸንዳ እዩ፣ ተጠንቀቂ፣ ተምሺ ተለኺ ጸገም የብሉ፣ ክዘናጋዕ ኢና፣ ምንም ችግር የብሉ ኢልክኒ። ከመይ ጌርካ ከምዚ ይፍጠር? በቃ እንደ ይሓሰቦ እዩ፣ እዞም ነገራት በቃ እንደ እዩ፣ ብጣዕሚ ፍቅናሽ ይኾን ኣይፈልጥ እዩ። ከመይ ገብር? ብጣዕሚ ልፈርሓ ነበርኩ ማለት፣ ብጣዕሚ ልፈርሖ ነበርኩ። ሰዲዳታ። ሮዚ እንታይ ይበሃል? እንድዒ እሞ እንታይ ክገብር? በቃ እንደ ኣጋጣሚ እዩ። ከመይ ጌርክ ለይደለኺ ላብ ምንታይ ኣቲኺ? መን ገዲድኪ? በቃ እንደ ይትርዳእኒ። ባዕልኺ ደሊኺ ትኾንኪ። ወዳነ እንታይ እዩ? ካብኡ ይፈልጦ ኣይትብልኒ፣ ብጣዕሚ ክትገርሚ። ብእውነት ሮዚ፣ ከምዘይ ትመስሊ ነርኪ። እሞ ደለይ ድዩ ተፈጺሙ? እንታይ ማ ክንብል ኢና? በቃ ኣጋጣሚ መን እዩ ናብ ኣልጋ ጎቲቱ ኣእትዩኪ? ሕጊ ለለዎ ዓዲ እኮ ከመይ ገይሩ ጎቲቱ ኣእትዩኪ? በቃ ርእሰይ ለይደለኻ ከመይ ኢልካ ኣእትዩኪ? ብጣዕሚ ሰትየ መስለኒ ኣይፈልጥ እየ፣ ርእሰይ ምንም ኣይስተኻኸል፣ ምንም ነገራት። ክትሰትይ ተለኺ እኮ ትውስኒ እኒአኪ። ክትሰትይ ተለኺ ምስ ለለኺ። እዚ ኩሉ ንሰብኣየ ኢላ ላቕመጠታ ድንግልና ኣብ ኣሸንዳ መዓልቲ ሰዲዳታ። ሰብ ከምኡ ከም ለጋጥም ፍሉጥ እኮ እዩ። ንምንታይ ትሰትይ ለይዓቐንኪ? ኣሚና ግን ርኣይ ኣሕሊፈያትኒ ምስ ኣኮስታይ እያ። ኣነ እንድዒ ብጣዕሚ ግራ ኣትዩኒ እኒኦ። መስተ እኮ፣ መስተ ትጅምር ተለኻ እኮ ዝኾነ ነገር ከም ለጋጥም ፍሉጥ እኮ እዩ። ከይደለኻዮም ብዙሕ ነገር ከም ዝፍጸም ፍሉጥ እዩ። ንስኺ ግን ስለ ዝደለኽዮ፣ ስለ ለኣመንኪ። ወይ ዳኒ እንታይ እየ ልደሊ? እንታይ እሞ ክልክዮ? ደሊኺ። ወይ ጉድ፣ ብቻ እስኪ ደልያ እያ በለ ደልየት ከመይ ገይራ? ወይ ጉድ፣ እሺ፣ ኣብዚ ኸዓ ቀብዛር ዝኾነት ዘላ። ወዛ ቆልዓ ሓቢርና ንተስእ። ሓቢርና ዶ ንተስእ ብጾት? እስኪ ብጾት፣ ብራዘርሁድ፣ ሓቢርና እንተ ንትስእ ዶ ይሓይሽ? እንታይ ይመስለኩም? እንታይ ሓሳብ ኣለኩም? ዘወር ኢልና ዶ ንምጻእ? ዘወር ኢልና እንተ መጻና እንታይ ይመስለኩም? ነይሩ ግን እንታይ ኣኺልካ እዩ ነው? ገረብ ከማን ክንዳኻ ኣይተረረን። ገረብ እዚ፣ ገረብ እዚ፣ እዚ ንግጥማ ገረብ ከማኻ ኣይተረረን። ሰላም። ሰላም፣ ከመይ ውዒልኩም? ሰላም። ኣሰይ፣ ኣሰይ፣ ኣሰይ። ኣብ መንጎ ዕላልኩም ዶ ኣትየኩም? ደሓን። ክስታይ እንደ ደለ። ኣብዛ እንዳ ስድስቱ ሲ ሞሮኮ ፓስ ክገብር ደለ 360 ናቕፋ ኢሎምን እሞ ገለ ዓቕምኹም ብሓግዙና። ዋ። እ? ኣታ እንታይ ኢኻ ትብል ዘላ? 360 ናቕፋ ኢሎምና ናይ ሞሮኮ ፓስ። ኣታ ኺድ እስከ እያ፣ ክንዲ ዲኻ ክደፍር እዚ? እምባ፣ ቤብ፣ እዚ ትፈልጥዮ ዲኺ? እዚ እኮ ሃብታም ናይ ኣስመራ እኮ፣ ሚልዮነር እኮ እዩ። ወልፊ ኮይኑ ድልምን ዘሎ። ዋ፣ ክንዲ ዝደሊ መን እዩ? ወልፊ ኮይኑ እምበር ኣባሓጎኡ ለማናይ ነይሩ፣ ንሱ ለማናይ ኣሎ፣ ኣቦኡ ለማናይ ነይሩ። ተወራሪሶም እኮ እዮም፣ ነዚ ልመና ተወራሪሶም እኮ እዮም። ልክዕ ከም ውርሻ ኣብ ቤት ፍርዲ ከይዶም እኮ እዮም ዝሰጋገርዎ ዘለዉ። እንዲ ኣነ፣ ብሎ ክልተ ገዛ እንዲ ዘሎ። ዋ። ጽብቕቲ ጓል ከመይ ኣለኺ? ጽቡቕ፣ ቴንኪ። ኦርኒክ ንግደፍ፣ ኦርኒክ ንግደፍ። እዛ መኪና ደኣ ናይ ብርሃነ ዶ ነይራ? እዛ መኪና? እዋ። እዛ መኪና ናይ ባባ እያ። ዋ። ግን ቅድሚ ሰሙን ገዚእዋ። እሞ ርኢኺ ናይ ብርሃነ እያ ነይራ። ናይ ብርሃነ እያ ነይራ። ኣቦኺ ቁሩብ ተደርቢሹ እንድዩ ኣብ ምግዛእ። ውይ። 100,000 መሊእላ ነዛ መኪና። ኣይፈለጣን። ዕሙት እዩ ኣቦኺ፣ ዕሙት። ዋ። ተገምጢላ እኮ ነይራ እዚኣ። ዋ። ክልተ ግዜ። እውይ። ኣባና ትረፍ፣ ኣባና ትረፍ፣ ኣባና ትረፍ። ኣታ ኺድ እስከ እታ ሰበይ፣ ኺድ እናባርሓ ከላ። ኣነ ንዓ እየ ዝልምን ዘለኹ፣ ንተሳፈርቲ ለመንኩ፣ ንዘወርቲ ለሚነ ኣለኹ። ዝሓፍተይ ዓቕምኻ ሃብኒ፣ ዋላ ናይ ስቲም ዝኸውን ዋላ። ቤብ ናይ ሞሮኮ ባዝ፣ ቤብ ናይ ሞሮኮ ባዝ። ነዚ ሃፍታም እናበልኩኺ ቤብ፣ ሃፍታም እናበልኩኺ ቤብ። ቀንየለይ፣ ሰሓብለይ፣ ሰሓብለይ። ንስኻ ግን ሎሚ ካልኣይ መዓልትኻ ከምኣ ትገብረኒ። ኣነ? ብቐዳማይ ኣብ ሓንቲ ቀያሕ መኪና ተሰቒልካ ምስ ሓንቲ ቀያሕ። ኣነ? ዓው ኢለ ድየ? ኣባይ ናባኻ ንትረፍ። ወጪጨ ድየ? ለማኒ። ዋ። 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 ኣይተ ሓሳዋ። ብሓቂ? ኣቤት ፈልጠና። ብሓቂ? ዋ፣ ኣቤት ፈልጠና። እስከ መሓል? ኣቦይ ይሙት። ዋ። ቅድሚኡ በል ምስ ሓንቲ ጸላም ሰበይቲ ኣብ ሓንቲ ጸላም መኪና ተሰቒልካ ከማን ካልኣይ ግዜ ከማን ረኺበካ። ኣነ? ንስኻ ወላ። ዋታ። ለማኒ። ኣነ ለማኒ? ሓሳዊ ለማኒ። ሓሳዊ። ከርእየካ በል። ክበትከካ። ክበትከካ። ከርእየካ እንዴ። ክበትከካ። ክሳበልካ። ክሳበልካ። ንስኻ ግን ኣብ መካይን ደደይብካ ካብ 10 20 ሽሕ ክትልምን ትውዕል። ኣነ ለማኒ፣ ንስኻ ከም ባኒ ኣሕዋት ኢና እኮ። ውረዳ እንደዛ ጽርግያ። ከርእየካ በል። ክበትከካ። ክስሕበልካ። ዲኻ ቤብ፣ እዚ ናይ ዓለም ሃፍታም ሓሳዊ ከምዚኣ እናገበረ ሓዳር ሰብ ዘፋትሕ። ውረድ ኢልኻ። ውረድ። ቤብ። ካብዛ ማኪና ውረድ። ውረድ። ቤብ፣ ትጋገ ኢኺ ዘለኺ። ኣይትወርድን ኢኻ? ጌጋ ውሳኔ እዩ ቤብ እዚ። ኣይትወርድን ኢኻ? ቤብ፣ ጌጋ ውሳኔ። ኦኬ፣ ጽቡቕ። ቤብ፣ ስምዕኒ። ወዲ ሹቕ፣ እሺ፣ ናውቲ እስኪ። ጋይስ፣ ኤማ ብዘይ ንፈልጦ ቋንቋ ዜና ስፖርት ኣቕሪቡ ኣሎ። እታ ቪድዮ መራይዋ ሕቡሽ ዝሃብዎ ትርጉም ከንብበልኩም እየ። ሊቨርፑል ማለት eko nege senete kayehe ማለት dame eyu nehena dame naye kueso egrina. Ave shane file de mese ataksa eti you'll never walk alone zebele mazemre therai zaye konase. Eti fere hinaye tome tatsawat eti eyu ዘኽባለካ። ዋ፣ እንታይ ሓድሽ ኣሎ ድዩ ጀምዓ? ኣብ በይነይ ድዩ ዋላስ እዝነይ ተጋጭኒ ዘሎ? ሕጂ ጽቡቕ ጌርካ ኤማ። እዞም ትግረ ከይከሱና ማታን ብቋንቋኦም ዜና ሰሪሕካሎም። ዋ፣ መን ትግረ ይትከዚ? ንሕናስ ዘይከምኡ ዝበልና እንታይ ዶ ኢልና ኢና? የቐንየልና ጋዜጠኛ ሃገርና ሚቱን ኣልኣዛር። ጽቡቕ ዘረባ እዩ፣ ኣብ ልብና ይሕድር። ወይ ጉድ። እሺ፣ ናጽር እስኪ። ኣብዚ ዘላ ሓንቲ ናይ ፊልም መቑረጽ ናይ ዝጸንሐት እያ ርኢና ንምለስ። ወይ ደኺሙኒ። ናይ ባዕልኺ ጉዳይ እኮ እዩ። ላይ ድኽላ ጣሕን ክለ ውዕል ምቕንጫርኺ። ዋ። ንፍሕ ዒም ዝበለ ይተሓጎም እኮ እዩ። ጥዑይ ድዩ? እዮ፣ ይዑድ እየ። ሪሊ ዕውድ ክኾን ኣለዎም። ጥዑይ ኣቲ መን ጥዑይ መን ዕውድ ክረአዩ ሕዚ ለምፀክ ግበሪ። ጎይታና ገዛ ክራይ ደልየ። ገዛ ክራይ? እወ፣ ገዛ ክራይ። ካረይ? ስራሕ። ዋ፣ ስራሕ እንታይ ኢሎሞ? ኣቲ ስራሕ ለይውለይ ነካሪ፣ እታ ኮይና። እሺ፣ መምህር እየ። መምህር? እሞ መምህር፣ ቾክ ላምጻ ካብ መንደቕ ላጸሓፍኻ ምብልሻው ይፍቀድ እዩ። ካልኣይ፣ ወረቓቕቲ ተምጺኻ መረባ ምሕማድ ይፍቀድ እዩ። ኣይህጸጹ ዶ ጎይታና? ገና ለይተነጋገርና። ቅድም ቅድም ኣይትበሊ። ለኣኽለ ይጠቕመኪ። ሞጥማጥ። ሃመይ ለለኺ ሰብ ኢኺ። ወይ ጉድ። ናይ ቀደም ፊልም ቀደም ተሪፉሓት። እሺ፣ እሺ፣ ናውቲ እስኪ። ወይ ጉድ። ደኺሙኒ። እንኳዕ ኣብጽሐካ ፊልሞን። ኣሜን፣ ሓቢረ ንኹላህና። ናይ መን ድምፂ ይኸውን? እዚ ዲኺ? ናይ መን ኢልኪ ትሓስብዮ? ወዲ ትሩንግ ዶ? እወ፣ ፈሊጥክያ፣ ፈሊጥክያ። ኧረ ወዲ ትሩንግ። ብኸመይ ኢኻ እስኪ ምምሳል ለሚድካዮ? ስለ ትፈትዎ ዲኻ ወዲ ትሩንጊ ወላስ ከመይ ኢኻ ተለማሚድካዮ ፊልሞን? ብኸመይ ተለማሚድካዮ ተልክኒ፣ ኣብ 02 እንዳ ቤተሰበይ ኩስሚ ነይሩ። ኸይደ፣ ታውስ፣ በቃ መጀመርያ ደርፊ ነይሩ፣ ይሰምዑ፣ ይሰምዑ ነይሮም። ታው፣ እንዳሰምዑ፣ እንዳሰምዑ፣ ናይ ወዲ ትሩንጉ መፅአን። ናይ ወዲ ትሩንጉ ምስ መፀት፣ ዋ፣ ኣታ ግደፋ፣ ግደፋ፣ ግደፋ ተባሂሎም። ምስ ገደፋ፣ ሲኺኢለ ይሰምዕ። ወደይ ዝፈጠረስ ከመይ ገይረ ይህብዎ? ንዓይ እንደ ደኣ ፍጥር የበለለይን ኢለ። ታው፣ ኣጋጣሚ ድማ እየ። ኣነ ወዲ ትሩንገ፣ ተደኢኸ እኮ ዘይድንገ ኢለ። ታው፣ ወደካ ኽኢለ እየ ኢለ። ይባኣሱ ነይሮም፣ ኪድ ኢለ። ታው፣ ኣታ ግደፎ፣ ግደፎ፣ ኣይትባኣሶ፣ ግደፎ። እምባ፣ ከምኡ ነውሪ፣ ነውሪ። ጽንሕማ ጽንሕ ኢለ። ታው፣ ባእሶም ገዲፎም፣ 10 ቅርሺ ሸሊሞምኒ፣ ከማ ከማ እንዳበልኩ ስለሚድኒ። እስኪ ፊልሞን፣ ናይ ወዲ ትሩንጊ ጥራሕ እውን ኣይኮነን ዘምስል፣ ዝተፈላለዩ እንስሳት ዘቤት እውን ተምስል ኢኻ ሰሚዐ። እስኪ። ናይ እንስሳ ዲኺ? ዋይ ዋይ። እሺ ወደ ናይ ከሎ ደሞ ክጅምረልኩም። ኧረ፣ ኧረ፣ ኧረ። እዚኣ ናይ ኩርኩር ክጠምያ ተሎ እዩ። ናይ ድሙ ድማ ክበኣሱ ተለዉ። ሂው፣ ሂው። እሺ። ካብኡ ናይ ደርሆ ድማ ንያ ክነቁተሎም። ይኽእል እዩ ማርያም። በቃ እዚኣኒ ሰለስተ የቕርበልኩም ኣለኹ ማለት እዩ። ግጥሚ ኣለካ ዶ? ግጥሚ እኳ ንእሽተይ ሓፀር ኣለተኒ። ደርሆ ነይርኒ በዓል ቀርኒ እዩ። ከተወርክዎ ክወግአኒ። ገምጢለዮ ነይረ ገምጢልኒ። ከፍ ኢለ ሓዲረ ገሪሙኒ። ወዲኣ እዚኣ ንእሽተይ ሓፀር እያ ነይራ። መፈላለይትኩም ድማ እዚኣ ናይ ኮኣንቸዋይ ትብል ባዕለይ ክዛረበልኩም እዩ ማለት እዩ። ንዓመኒ ጅማ ሰውረኒ ጨና ፈረንጂ እዩ እሞ ኮኣንቸዋይ ንዒ። ሰይ። እስኪ፣ እስኪ ነዚ ሓውና ቪድዮ ከምቲ ዝሪኣኹሞ ዝመስል ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኮመንት ክትገልፁ ትኽእሉ ኢኹም። እስኪ ብዙ ከዓ ናይ ለጉቢባ ቪድዮ ላሪና ንምለስ። ክትሪኦ ካብ ዘይትደሊ ዓይንኻ ክትዕምት ትኽእል ኢኻ። ክስምዓካ ካብ ዘይትደልዮ ግን ልብኻ ክትሽፍን ዝከኣል ኣይኮነን። ኣቤት። Which means ንሓደ ሰብ ብሎክ ጌርካዮሲ ካብ ልብኻ ኣውፂኻዮ ማለት ኣይኮነን። ይመስለካ እዩ። ሞሽን እዩ። ከምዚ ስምዒትን ከብድን ጠላማት እዮም ጋይስ። ከብዲ ከይትኣምንዋ። ፋዱስ ኣብሊዕኹማ ሰዓት 6 ሃቡኒ ትብለኩም። ከመይ ዝበለ ፒሳ ኣብሊዕኹማ በቃ ካልእ መዓልቲ ካልእ ትሓተኩም። ልክዕ ሞሽን ከዓ ከምኡ እዩ፣ ስምዒት እዩ። ሕርቃን ሎሚ ይፀንሕ ፅባሕ ገድፈካ ይቀያየር እዩ ዝና ኔቸር እዩ። ሕጂ እንታይ እታ መድሃኒት መሲልኩም? እታ ፈውሲ ሓንቲ ኣላ ክህበኩም እዩ። ፍትንቲ መድሃኒት እያ። እቶም ብሎክ ክትገብሩ ትደልዩን ብሎክ ዝተገበርኩም ንቐጻሊ እሳ ከዓ እንታይ መሲልኩም? Move on to the next one። ናብ ካልእ ጉዳይኩም ስገሩ። ብዛዕባ እቲ ብሎክ ዝበልኩሞን ብሎክ ዝተባሃልኩሞን ሓሳብ ኣይተሰላስሉ። ሕማም እዩ። ሄርሜላ ድያ ብሎክ ኢላትካ? ኪዱ እንዶ ናብ ሄለን። ሞኬ ድዩ ብሎክ ኢልኪ? ዋ፣ ንዕ እንዶ ናባይ፣ ናብ ልኡል እንዶ ንዒ። Come to me ሓቢቢ። የሳይ፣ እስኪ ኣሕዋት ናይ ሉል ቪድዮ ከም ዝሪኣኹም እዩ ዝመስል ሓሳብ እንተሃሊኩም ሓሳብኩም ኮመንት ክትገልፁ ትኽእሉ ኢኹም። እስኪ ብዙ ሓንቲ ቪድዮ ኣላ ሓቂ ይብለና ርኢና ንመለስ። ዋላ ጽባቐ ሃሊካ፣ ገንዘብ ሃሊካ፣ ኩሉ ነገር ሃሊካ፣ ንፍቕሪ ክትገዝኦ ኣይትኽእልን ኢኻ። ሓዳር ከኣ እዚ ኩሉ ስለ ዘለኒ ክገብር እየ ማለት ኣይኮነን። ማለት ናይ ዕድል ነገር ምዃኑ ትዛረብ እያ ንሳ። ሓዳርሲ ዕድል ምዃኑስ መን እዩ ዝርድኣለይ ትብለን። ካብ ርግኣት ሕጂ እቲ ዘለዎም ርክብ ክትሓብኦ እውን ትፍትን እያ። ጥራሕ ንሱ ጥራይ የፍቅራ እምበር ክትሓብኦ ትፍትን እያ። ብኣንጻሩ ማይጨሎ እንተ ደኣ መጺኻ፣ ዋ፣ ባዕባዕ በላይ ግድሳኒ ናታ ክኸውን እያ ትደሊ ንሳ። የሳይ፣ እስኪ ኣሕዋት እቲ ቪድዮ ከምቲ ዝሪኣኹሞ እዩ ዝመስል ብዛዕባ ፍቕሪ ዝበለቶ ሓቂ እስኪ ሓሳብኩም ኮመንት እናገለጽኩም እስኪ ብዙ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ርኢና ንመለስ ኣሕዋት። ኤርትራዊ ኣቦ ቴሌፎን ብምምንጣል ብጭካነ ከም ዝተቐተለ ተገሊጹ ኣሎ። ተቐታሊ ኤርትራዊ ኣቦ ወዲ 71 ዓመት ክኾን እንከሎ፣ ቀታሊ እውን ኤርትራዊ ምዃኑ ከባቢ 40 ዓመት ዕድመ ከም ዘለዎ ፖሊስ እስራኤል ዝመዝገቦ ኮይኑ፣ ነቲ ጨካን ተግባር ድሕሪ ምግባሩ ክስወር ከም ዝፈተነን ምክትታል ፖሊስ ተል ኣቪቭ ኣብ ውሱን ሰዓታት ኣብ ትሕቲ ቀይዲ ከም ዘእተዎ እውን ተገሊጹ ኣሎ። ብዕድመ ዝደፍኡን ነብሶም ክከላኸሉ ዘይክእሉ ኤርትራዊ ኣቦ ቀንዲ ዝተቐተለሉ ምኽንያት ቴሌፎኖም ንምስራቕ ምንባሩን፣ እቲ ፍጻመ ትማሊ ሰሉስ ኣብ ከባቢ ሃቲክቫ ቴል ኣቪቭ ምዃኑ ዝሓበረ ፖሊስ፣ ዝያዳ ምጽራይ ንምግባር ኣብ መስርሕ ከም ዘለውን ሓቢሩ ኣሎ። ድሕነት ህይወት ማገን ዳዊት ኣዶም ሓገዝቲ ሓካይም ናብቲ ሓደጋ ብእዋኑ ከም ዝበጽሑ፣ ነቶም ኣቦ ኣብ ገጾም ናይ እምኒ ከቢድ ማህረምቲ ከም ዝረኸብሎምን ናብ ሆስፒታል ንምውሳድ ኣብ ዝተፈተነሉ እዋን ከም ዝዓረፉ ዝተገለጸ ኮይኑ፣ እቲ ኣቀታትላ ጨካን ክብል እውን እቲ ጉጅለ ሓካይም ገሊጹ ኣሎ። ብመሰረት ናይ መጀመርታ ጥርጣረታት፣ እቲ መጥቃዕቲ ዝፈጸመ ሰብ ነቲ ብዕድመ ዝደፍአ ግዳይ ሞባይሉ ክሰርቕ ኣብ ዝፈተነሉ እዋን፣ እቶም ኣቦ ክከላኸሉ ድሕሪ ምፍታኖም እዮም ኣብ ገጾም ብዓቢ እምኒ ወቒዕዎም ዝበለ ኣፈናዊ ጸብጻብ ፖሊስን ሓካይምን እስራኤል ዘሰንብድ እውን ኢሎም ኣለዉ። ናይ ህጹጽ ረድኤት ሓካይም ፋዲ ጋኒም ወሲኹ ከም ዝገለጾ፣ ሓደጋ ኣብ ዘጋጠመ ሰብ ምስ በጽሑ፣ እቶም ኣቦ ሃለዋቶም ኣጥፊኦም ከም ዝጸንሑን ኣብ ኣፎምን ኣፍንጮምን ዝነበረ ከቢድ ማህረምቲ ንምስትንፋስ ከም ዝዓገቶምን፣ ብኡ ንብኡ ድማ ምዕቡል መተንፈሲ ናውቲ ክጥቀሙ ከም ጀመሩን፣ ግን ሕማቕ ኣጋጣሚ ኮይኑ ኣይተዓወትናን ኢሎም ኣለዉ። ፖሊስ እስራኤል ብወገኑ ከም ጸብጸቦ፣ ኣባላቱ ኣብ ደቡብ ተል ኣቪቭ መርመርቲ ዞባ ኣያሎን ናብቲ ቦታ በጺሖም ምፍታሽ መርመራ ከም ዝጀመሩ ዝገለጸ ኮይኑ፣ ወዲ 40 ዓመት ኤርትራዊ ዜጋ ብጥርጣረ ኣብ ቀይዲ ከም ዘእተወ ብምሕባር፣ እቲ መርመራ ናብ ኣሃዱ ገበን እቲ ቪድዮ ከምቲ ዝሪኣኹሞ እዩ ዝመስል ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተተመችኩም ላይክ እናገበርኩም ኣሕዋት ፒስ ይመችኩም ደቂ ዓበይቲ።